በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መንፈሳዊ ግጥሚ ንግር ወባ አቶም በቃንዛይ ተቀንዘው የዕረፍ መሓዙተይ ከይዕንቀፈኩም ከይተርፈኩም ዘውትር ተሓሊለይ ሰንከልከል ጉዕዘይ እምብዛ አረብሌ ወኒ ተንሲአን ክብል ውጥቀት የርክበኒ ንገር ወባ ጣዕሚ ኃጢአተይ እምብዛ ሚዒሩ ኣብ ልበይ ኣሳፊሑ ጨንፈር ሰራውሩ ክልተ ሰብ ኮይነ ሓደ እንክንሰይ ፍሽኽ እናበልኩ ቀቲለያ ነፍሰይ እቲ ጸረይ ዝቕበል ትምድራዊ ኣቦይ ምርኣዩ ሲኢነ ጋሪዙኒ ኃጢአተይ ንገር ወባ በልዎ ወድኻ ብንስሓ ረብሊቡ ቤት መቕደስ ኣምላኽ ክትንጹህ ልቡ ማሕደር ጸላኢ ሰናያት ኮይኑሎ ሰብነቱ ንበደል ብበደል የራብሐሎ በደላቱ ምርኣይካ ሲኢኑ ድፍረት ተሳኢንዎ ይሳቐሎ ወድኻ ዓለባ ኃጢአት ተጠምጢምዎ ንገር ወባ ምድሪ ከይመሰየ ዓይኒ ከይጸልመተ ኣእምሮ ከይሓንገደ ልቢ ከይሸፈተ መድሕንና ረኣኹ ምድሓነይ ከይስዕኖ ሓደራ በሉለይ ተደፊአ ክምሕፀኖ ንገር ወባ ሰብኣይ ሃፈስትኡ ነድሪ እናለብለቦ ውጥቀት ድሕሪ ውጥቀት እናሻዕ እናሰዓቦ ንኽኣሉ ሲኢኑ ደኺምዎ ሓይሉ ብገበታ ሓዘን ጸማልያ መሲሉ ንገር ወባ ወድኻ ይከኣለን ክምለስ ናብ ቤቱ ከንቀደሙ የለን ማእዝኑ ሲሒቱ ብእንታሳጺው ብገበታ ንብዓት ነገሥካ ርእስ ሲኢኑሎ ትብዓት ንገር ወባ ናብ ቤተይ መጺኡ ማዩ ክነጽገለይ መስቀሉ ኣንቢሩ ሰላም ከውርደለይ ካብ ውጥቀተይ ክትንስእ ብጸለቱ ይጽቤየካ ኣሎ በልዎ ቤቱ ብኽፍቱ ቤቱ ብኽፍቱ ስብሃት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር አሜን።